بالمدر ينبر حناي ينبر بالوطن بالمدر ينبر فنكل إيري ميديا بالوطن وبالمدر ينبر حناي. ሰላም ፈንክላውያን ከመይቱ ዋዕሉ ከመይተምሲው አብዘለኹም ሰላም ቅሳነት ይምነልኩም ንሎም ዝበልኩም ዝተፈላለዩ ሓበሬታታትን ትንታነን ሒዘ ቀሪበለኹ ከምቲ ልሙድ ንምክትታልኩም ብክብርና ዓደንኩ በቲ ቀዳማይ ዛዕባ ምስ ንጅምር ኤርትራውያን ተቀዳድምቲ ሎሚ ኣብ ዝነበረ ቀጭሉ ኣብ ዝወዕለ ዙር ቱርኪ ኣንፀባራቂ ዓወታት ኣመዝጊቦም ይርከቡ ኣለው ኣብዚ ሎም መዓልቲ ዝወዕለ መድረኽ መርሃዊ ቅዱስ ካልኣይ መትከል እዮብካ ራብዓይ ብምዃን ዓወታት ኣመዝጊቦም ይርከቡ ኣለው እዚ ኤርትራውያን ተቀዳድምቲ ኣብ መዳይ ውድድር ሳይክል ዘመዝግብዎ ዘለዉ ዓወታት እቲ ዓወታት ተደጋጊሙስ እቲ ዜና ዓወት ሎምስ ከም ልሙድ ወሲድናዮ ንርከብ ዘለና ደቅሬም እዞም ኤርትራውያን ተቀዳድምትና ኣብ ዝተፈላለየ መድረኻት ዘመዝግብዎ ዘለዉ ዓወታት ኤርትራ ሃገርና ኣብ መዳይ ቅድድም ብሽክለታ ክሳብ ክንደይ ዕብየት ኣልኣላ ክሳብ ክንደይ ኣገዳሲትን ተወዳዳሪትን ሃገር ክትከውን ክኢላላ በዚ ክንግንዘብ ወይ ከዓ ክንርዳእ ንኽእል ኢና እዚ መርሃዊ ቅዱስን መትከልን ሎም መዓልቲ ኣመዝጊቦሞ ዘለዉ ዓበይቲ ዝኾነ ዓወታት ከዓ ኣንፀባራቁ ኮይኑ እዩ ዝርከብ ዘሎ ኣብ ዝተፈላለየ ኤውሮጳ ውድድራት ኤርትራዊ ተቀዳዳማይ ዘይብሉ ውድድራት ምርኣይ ዳርጋ ተገዲፍ እዩ ዝርከብ ዘሎ ኣብዚ ኸድካያ ውድድራት ኤርትራዊ ግድን ክልተ ወይ ሰለስተ ኤርትራውያን ኣብቲ ውድድራት ክሳተፉ ኢኻ ትርኢ እዚ ከዓ ክሳብ ክንደይ እቲ ኣፍቃሪ ቅድድም ብሽክለታ ወይ ከዓ ውድድር ብሽክለታ ከም ባህል ዝሓዞ ህዝቢ ኤርትራ ኣብቲ ዝዓበየ መድረኻት ናይ ኤውሮጳ ደቁ ዜጋታቱ ብምልኣኽ ዓወታት የመዝግባ ኣሎ እዚ መርኣያናት እዩ ስለዚ ንመርሃውን ንመትከልን ኣብቲ ተሪፉ ዘሎ ክልተ መድረኻት ከምዚ ሎም ዘመዝገብዎ ዓበይቲ ዓወታት ከመዝግቡን ውድድሮም ብሰላም ክዛዝሙን በዚ ኣጋጣሚ ሰናይ ምንዮትና ንገልፅ ናብቲ ኣገዳሲ ዛዕባ ምስ እንሰግር ሎም መዓልቲ ዝውዕለ ንዓና ንኤርትራውያን ዘገድስ ጉዳይ ኤርትራውያን ኣብ ኦስሎ ኖርዌይ ካብ ዝተፈላለዩ ሃገራት እስካንዲኔቭያን ካልኦት ሃገራት ኤውሮፓን ዝተኣኻኸቡ ሰፊሕ ዝኾነ ሰላማዊ ሰልፊ ከካይዱ ውዒሎም ኣለው እዚ ሎም መዓልቲ ዘካይድዎ ሰላማዊ ሰልፊ ነቲ ኣንጻር ክብርታቶም ኣንጻር ኤርትራውነት ዝግበር ዘሎ ዝተፈላለየ ጎስጓሳት ብፖለቲከኛታት ናይተን ሃገራትን ብሰበስልጣን መንግስትን ዝኹንን እዩ ነይሩ ኤርትራዊ ኩሉ ግዜ ኣይመሳሰልን እዩ ኣብ ክብርታቱን ኣብቲ እሱ ዘድልዮ ነገራት መፂኡ ዝዘርግን ግን ዝፃወር ኣይኮነን ኣብ ዝተፈላለየ እዋናት ኣብ ሃገረ ኖርዌይ ኣንጻር ኤርትራዊ ዜጋን ኣንጻር ኤርትራዊ ምትእኻባትን ብዝተፈላለዩ ሰበስልጣን ናይቲ ሃገር ዝተፈላለየ ፈተነታት ክካየድ ፀኒሕና ኣሎን እዚ ሎሚ ዝወዕለ ሰላማዊ ሰልፊ ከዓ ከም መርኣያናቱ ኣንጻር ነቲ ንኤርትራዊ ንምድናን ነቲ ኤርትራዊ ሃገራዊ ምትእኻባትን ውራያትን ደው ንምባሉ ዝግበር ዘሎ ፃዕርታት ንዕኡ ንምኹናን ዝዓለመ እዩ ነይሩ እቲ ሰላማዊ ሰልፊ ዕውት ከም ዝነበረ ካብቶም ኣብቲ ቦታ ዝነበሩ ኤርትራውያን ክንርዳእን ክንፈልጥን ክኢልና ኣለና ኣብዚ ሎም መዓልቲ ዝነበረ ሰላማዊ ሰልፊ ብኣሸሓት ዝቕፀሩ ኤርትራውያን እዮም ተሳተፍቲ ነይሮም ኤርትራዊ እንተዘይተንኪፍካዮ ኣይትንክፈካን እዩ ኤርትራዊ ኣብ ክብርታቱ መፂኻ እንተተንኪፍካዮ ግን ፍፁም ዝፃወር ኣይኮነን ንህቢ ኣብ ቆፉ ኸድካ እንተዘይተንኪፍካዮ ኣብቲ ቆፎ ከም ዘለዉ ክትፈልጦ ኣይትኽእልን ኢኻ ስርሑ ጥራይ ዝገብር ኣብ ቆፉ መፂኻ እንተተንኪፍካዮ ግን እቲ ሙሉእ ዕስለ ንህቢ ኣብ ቆፎ ዝርከብ ወፂኡ ንዓኻ ዝልብልበካ ኤርትራዊ ከዓ ልክዕ ከም ዓይነት ባህሪ እዩ ዘለዎ ኣብ ክብርታቱ ተዘይተንኪፍካዮ የኽብረካ ስቂኢሉ ስርሑ ዝሰርሕ ኣይዛረብኒ ብዛዕባኻ ኣይትንክፈካን እዩ ኣብቲ ናቱ ክብርታት መፂኻ እንተተንኪፍካዮ ግን ነዚ ህዝቢ እዚ እንተላዓዒልካዮ ከምዚ ሎም መዓልቲ ዝረኣናዮ ብኣሸሓት ዝቁፀር ወፂ እዩ ንዓኻ ዕርቃንካን ጉልባብካን ብሰላማዊ መንገድን ብዲፕሎማስያዊ መንገድን ኣቢሉ ዝቅንጥጠካ ለዚ እዚ ሎም መዓልቲ ዝረኣናዮ ሰላማዊ ሰልፊ ከዓ መርኣያ ናት እዩ ነይሩ ስለዚ ኤርትራውያን ነበርቲ ስካንዲኔቭያን ብፍላይ ከዓ ነበርቲ ኖርዌይ እዚ ሎም መዓልቲ ዘካየድኩሞ ዕውት ዝኾነ ሰላማዊ ሰልፊ ኣዝኹም ይሐጉስኩምና ኢኹም ሓበን ህዝብኩምን ሃገርኩምን ኢኹም ኩሉ ግዜ እዚ ሎም ዝገበርኩሞ ሰላማዊ ሰልፊ ከዓ ዕውት እዩ ነይሩ እቶም ኣንጻር ኤርትራን ኤርትራውነትን ዝዓጠቁ ኣካላት ምስቶም ጠፋሻት ጉጅለታት ብምዃን ንህዝቢ ኤርትራ
ከድንንዎ ዝሓስቡ ሰባት ንኤርትራዊ ከድንንዎ ከም ዘይክእሉ ካብ ድሎ መዓልቲ ዝወዓለ ሰላማዊ ሰልፊ ተረዲኦም ይኾነ ኦም ንኤርትራዊ ከድንን ዝደሊ ንኤርትራዊ ተሃላሊኹ ክሳብ ሕጂ ዝሰዓረ ኣካል ይኹን ጉጅለ ኣብዚ ዓለም የለን ኤርትራዊ ደኒኑ ዝፈልጥ ኣይኮነን ኤርትራዊ ኣይማሳሰልኒ ኤርትራዊ ንክብርታቱ በዓል ኢደው ዝብል ንኽስቶ ሓልወለይ ንኽስቶ ከም ዝግበረለይ ኣይብልኒ ልክዕ ከምዚ ሎም ዝረኣናዮ ስሩሕን ካልእ ዋኒናቱን ገዲፍ እዩ ኣብ ክብርታቱ ዝስለፍ ኤርትራዊ ዜጋ እዚ ሎም ዝረኣናዮ ስኒት ምክብባር ሓድነት ጠርናፈ ዝነበረ ከዓ መርኣያ ናይቲ ኤርትራዊ ክብርታት እዩ ስለዚ እዚ ከምዚ ዓይነት ምትእኻባት እዚ ከምዚ ዓይነት ሰላማዊ ሰልፊ ነቲ ዘለና ኤርትራዊ ጥምረትን ሓድነትን መመሊሱ ዘትርር ነቶም ኣብ ልዕሊና ክላዓሉ ዝሓስቡ ዝተፈላለዩ ኣካላት ነቶም ንዓና ብዝተፈላለየ መንገድታት ክጉዕ ፅፅና ዝህቁ ንሰባት ከኣኒ ተሪር መልእኽቲ ዘሕለፈ እዩ ነይሩ ኣብዚ ሎ መዓልቲ ዝውዓለ ሰላማዊ ሰልፊ ብገለገለ ጫፋት እቶም ሃመማ ተቐላቂሎም ነይሮም ኣዝዩ ዘስሐቕን ዘገርምን እታ ጨርቂ ተጠምጢሞም ዕኒን ዕኒን ይብሉ ነይሮም ሓደ ዕብይ ዝበለ ብዕድመ ዕብይ ዝበለ ዓርከ ኢዶ ክብሎ ዋላ ኣቦይ ኣለኒ ከምዚ ዓይነት ነገር ክርኢ ከሎ እንታይ እዩ ዝብል ፀሊም መርገም እዩ ዝብሎ እዞም ሰባት እዚኦም ከዓ ፀሊም መርገም ግዲ ኣልይዎም ኮይኑ ብጫፍ ጫፍ ኮይኖም እታ ሰማያዊ ጨርቂ ሒዞም ዕኒኒ ክብሉ ውዒሎም ኣለዉ ኣዝዮም እዮም ዘስሐቁን ዘገርሙን ገለገለ ካብኦምን ላይፍ ኣትዮም ነቲ መደብ ይሕልፉ ነይሮም ንሕና ከዓ ነቲ መደብ ንከታተሎ ነርና ከምኡ ዓይነት ላይፍ ክሕልፉልካ ከለዉ ኣዚ ከዓ ካ ትሕጎስ ነቲ ኤርትራዊ ምትእኻባት ነቲ ኤርትራዊ ሰልፊ ብከምኡ ነገራት ገይሮም ክሕልፍዎ ክሳብ ክንደይ እዞም ሰባት እዚኦም ኣብ ተስፋ ምቁራፅን ኣብ ካልእ ነገራትን ኣትዮም ከም ዘለዉ ኢና ክንርዳእ ንኽእል ይዕነንዮም ይዕነንዮም ፀሓይን ንፋስን ቁርን ተሃሪሞም ብኦቢሎም ፋሕፋሒ ኢሎም ከይዶም ኤርትራዊ ናብቲ ቦታ መምፅእ ዕላማ ኣለዎ ኤርትራዊ ካብ ዝተፈላለዩ ሃገራት ናይ ስካንዲኔቪያን ካብ ዝተፈላለያ ከተማታት ስሩሕን ካልእ ዋኒኑን ገዲፉ ናብ ሰላማዊ ሰልፊ ክመፅእ ከሎ ዕላማ ኣለዎ ብዕላማ ይመፅዩ እዞም ሃመማ ግን ብዕላማ ኣይኮኑን መፅኦም ሃመማ ጦብላቕ እዩ ስቂኢሉ እዩ ብዝረኸቦ እቱ ውፅእ ኢሉ ዝጠፍእ እዞም ሰባት እዚኦም ከዓ ሰልፊላ ስለ ዝሰሚዖም ብኡ ገይሮም መፅኦም እምበር ዕላማ ኣልዎም ኣይኮኑ ናብቲ ቦታት መፅኦም እዚ ሎም መዓልቲ ብኡ ጭንን ኢሎም ዝተመለስዎ ከዓ ክሳብ ክንደይ ሕዙራትን ውሩዳትን ምዃኖም ወይ ከዓ ወራዳታት ምዃኖም ኢና ካብዚ ክንርዳእ ንኽእል እቲ ኤርትራዊ ዝወዓለ ሰልፊ ግን ኣዝዩ ዕውት እዩ ነይሩ ኤርትራውያን ነበርቲ ስካንዲኔቪያን በዚ ሎም መዓልቲ ዝገበርኩሞ ዕውት ዝኾነ ሰላማዊ ሰልፊ ኣዝና ሕጉሳት ኢና ኣብ ኩሉ ኩርናዓት ዓለም ንርከብ ኤርትራውያን ኣንጻር ክብርታትናን ንመሰልና ክግህሱ ዝፍትኑ ኣካላት እንተደሃልዮም ከምዚ ሎም መዓልቲ ዝወዓለ ሰላማዊ ዝኾነ መንገዲ ጌርና ኢና ንመሰልናን ክብርታትናን ክንከላኸል ዘለና ናብቲ ሳልሳይ ንሪኦ ኣገዳሲ ዛዕባ ምስ እንሰግር እዚ እውን ምስ ሃገርና ኤርትራ ምትሓዝ ዘለዎ እዩ ብወገን ትግራይን ተጋሩን ብወገን ኢትዮጵያን ናብ ኤርትራ ገፁ ዝቐንዐ ዝተፈላለየ ፈተነታትን ፀለመታትን ብውድብ መልክዕ ሕጂ እውን ቀፂሉ ይርከብ ኣሎ ኣመሓዳሪ ከተማ ዛላምበሳ ዝተባህለ ምስ ሓንቲ ናይ ኢትዮጵያ መደበር ቴሌቭዥን ቃል ምሕትት ኣካይዱ እዚ ኣመሓዳሪ ናይ ከተማ ዛላምበሳ ኣይ ባህሊ ኣመሓዳሪ ኣብዚ ገይርዎ ዘሎ ዝርርባት ሓይልታት ምክልኻል ኤርትራ ተወሰኽቲ 6 ቀበሌታት ሒዙሎ እቲ ዝነበረ ሰራዊት ፌደራል ናይ መንግስቲ ኢትዮጵያ ነቲ ቦታታት ሙሉእ ብሙሉእ ገዲፍዎ ወፂሎ ሰራዊት ፌደራል ናይ መንግስቲ ኢትዮጵያ ነቲ ቦታታት ገዲፍዎ ምስ ወፀኻ ሓይልታት ምክልኻል ኤርትራ ነቲ ቦታታት ሒዝዎሎ ንምንታይ እዩ መንግስቲ ፌደራል ንሰራዊት ካብ ውፅዎ ተወሳኺ ሰራዊት ካብ ክገብር እናተገብኦ ክብል እዩ እዚ ኣመሓዳሪ ናይ ከተማ ዛላምባሳ ባህሊ ዝርንዛሕ እናነብዐ ከምዚ ኢሉ ክዛረብ ንሪኦን ንሰምዖን ዘለና ኣዝዩ ዘገርም ሓበሬታታት እዩ ሓይልታት ምክልኻል ኤርትራ ነቲኡ ዝርከብ ህዝቢ ወይ ኣብ ትሕቲ ምሕደራ ንኣኻ ተዘይደሊኻ ኸ ካብ ዘለኻዮ ቦታ ውፃ ኢልዎ እዩ ዛላምበሳ ብታሪክ ናይ ትግራይ እዩ ድሕሪ ሕጂ እውን ናይ ትግራይ ኮይኑ ክቕፅል እዩ ኢሉ ዘረባታት ብዙሕ እቲ ዝርዝራ ዝተዛረቦ ብዙሕ ኣተፍተፍ ንሃለውሎ እውን ዘለዎ እዩ ቀንዲ ዕላማ ናይዚ ዝተዛረቦ ግን እንታይ እዩ ኮንኤልካ እቲ ምስባብ እዩ ነገር ምድላይ እዩ ምኽኒት ምፍጣር እዩ እዚ ከዓ ከም መቐፀልታ ናይቲ ብዝተፈላለዩ ሰበስልጣን ተጋሩ ካድራትን ምሁራትን እናባህልቲ ክግበር ዝፀንሐ ሓያል ዝኾነ ናይ ጸለመ ፕሮፓጋንዳ ኣካል ናትዩ ምስኡ ዝተተሓዘ እዩ እዚ ኣብ ማሓዳር ዛላምበሳ ይባሃልሎ መዓልቲ ዝተዛርቦ ሓይልታት ምክልኻል ኤርትራ ኣብ ዶባት እዩ ዝርከብ ዘሎ ኣብቲ ብኮሚሽን ዶብ ዝተሓንፀፀ ቦታ ኣብ እዩ ዝርከብ ዘሎ እቶም ኣብ ዝፀንሑ ሰራዊት ፌደራል ናይ መንግስቲ ኢትዮጵያ ኣብቲ ንኢትዮጵያ ዝምልከታ መሬት እዮም ነይሮም
መንግስት ፌደራል ንሰራዊት ንምንታይ ኣግዒዝዎም ንምንታይ ወሲድዎም ናቱ ጉዳይ ይኸውን ንዓና ዝምልከት ኣይኮነን። እቲ ኣብ ትሕቲ መሬት ናይ ኤርትራ ዝርከብ ዘሎ ሰብ ግን ኣነ ኤርትራዊ እየ ኤርትራዊ ኮይነ ክቕፅል እየ ዝብል እንተኮይኑ ልክዕ ከምቲ ናይ መንግስቲ ኤርትራን ናይ ህዝቢ ኤርትራን ኣካይዳ ብኡ ተማእዝዩ ዝኸይድ ዝኮይኑ ፅቡቅ ኣነስ ትግራዋ እየ ምስ ትግራይ ይሕሸኒ ዝብልካ ካብታ ዘለዋ ቦታ ሓፊሉ ንትግራይ ክኸይድ ቀጠልያ መብራህቲ ተወሊዕሉ እዚ ሕጂ ኣመሓዳር ዛላንበሳ እየ ኣመሓዳር ክስተየ ዛላንበሳ ኣብ ታሪክ ናይ ትግራይ ነይሩ ብሕጂውን ትግራይ ኮይኑ ዝቕፅል ገለገለ ዝበሃል እዚ ሰርሕኒ ዘረባ ታሪክ ገለመለ እዚ ፅንፅዋይ ናይ ትግራይን ተጋሩ ንዓና ኣሰልቺና ንዓና ንኤርትራውያን ንዕና ኸ ኣብ ፅንፅዋይን ካልእ ሃለውለው ንኣምን ሰባት ኣይኮናን ንዕና ኣብ ወድዓዊ ሓቅታትን ኣብ ክውንነት ኢና ንኣምን ኤርትራውያን። ስለዚ ኣብታ መሬትና ዝርከብ ትግራዋይ ኣብቲ ንዓና ዝተወሰነ ቦታታት ዝነብር ትግራዋይ ኣብቲ ልእላዊ መሬትና ደምና ንዕፅምትናን ዝኸፍልናሉ ቦታ ዝነብር በቲ ሕጊ ናይ ኤርትራ ንኤርትራዊ መሲሉ ዝኸይድ እንተኮይኑ ፅቡቅ ዘይከይድ እንተኮይኑ ከዓ ኤርትራዊ ሓይልታት ምክልኻል ኤርትራ መንግስቲ ኤርትራ ንዕኦም ዘኸይድ ኣካይድ ኣለዎ ተጋሩ ኢና ዝበለኻ ንትግራይ ክኸይድ ኣለዎ። እዚኣ እታ ናይ መንግስቲ ኤርትራ ንፅርቲ መርገፂ ናይ መንግስቲ ኤርትራ እዚኣ ካልእ ዋላ ሓንቲ ዝተዛረቦም ዘረባታት የለን። እዞም ሰባት ግን ወግሕ ፀብሐ ናብ ሬድዮ ይመፁ ናብ ቴሌቭዥን ይመፁ ናብ ጋዜጣታት ይመፁ ከምዚ ዓይነት ዘረባን ሃለውሎ እውን ብሰፊሕ ተታሒዞሞ ይርከብ ኣለዉ። ነዛ ዜና ከም ዓባይ ዜና ቁፂረን መራኸቢታት ናይ ኢትዮጵያ ብህላይ ከኣተን ምስርዓት ብልፅግና ምድንጋት ዘለዎን ሰፊሕ ትንታንን ሰፊሕ ጨብጫባትን ዜናታትን ክሰርሓሉ ውዒለን ኣለዋ። ነዚ ዘረባታት እዚ እዚ ኣመሓዳር ዛላንበሳ ባህሊ ኣበይ ኮይኑ እዩ ነዚ ዘረባታት ዝተዛሪቦ ሓይልታት ምክልኻል ኤርትራን ዛላንበሳ ሙሉእ ብሙሉእ ተቋፃፂርዎ ዝብል እንተኮይኑ እዚ ሰብ እዚ ኣበይ ኮይኑ ነታ ከተማ ዘመሓድር ደሎ ነቲኡ ዘሎ ኩነታት ከመይ ገይር ክፈልጦ ክኢሉ እዚ ሕቶታት ዝግንቶም ጋዜጠኛታት ይሓትወን እዮም ምክንያቱ ንዕኦም ዘገድሶም እቲ ሓሶት ስለ ዝኾነ ኩሉ ግዜ ኸዓ ብትግራይ ዝመፅእ ፀብጻብ ብትግራይ ዝመፅእ ዝተፈላለየ ነገር ሓሶት እንተዘይኮይኑ ሓቂ ዘላታ ንሰላም ንፍቕሪ ትፅውዕ መግለፅን ፀብጻብን ወፂኣ ኣይትፈልጥና። ስለዚ እዚ ተደጋጋሚ ሓሶታት ናይ ዞም ሰባት እዚኦም ስለ ዝለመድናዮ ኣመሓዳር ተዛሪቡ ገለ ተዛሪቡ ዋላ ሓንቲ ነቲ ኩንነት ዝቕይሮ ኣይኮነን እቲ ምኽኒት ምኽኒት እናፈጠርካ ምስ ህዝብን መንግስትን ኤርትራ ምግጫዊ ምፍጣር ምስ መንግስቲ ኢትዮጵያ ንመንግስቲ ኤርትራ ኣብ ምፍታጥ ምእታው ዝግበር ዘሎ ፈተነታት ንሓይልታት ምክልኻል ኤርትራን ንህዝብን መንግስትን ኤርትራን ካብ መርገፂኦም ንድሕሪት ዝመልስ ከም ዘይኮነ ኩሉ ኤርትራዊ ክፈልጦ ዝግባእ ሓቅታት እዩ። እቲ ዝገርም ኣነ ካብቲ ኣመሓዳር ዛላንበሳ ተዛሪቦ ዝተባሃለ መንግስቲ ፈደራል ኣብ ክንዲ ብብዙሕ ሰራዊት ናብቲ ቦታ ዘምፅእ ሲ ነቲኡ ዝነበረ ሰራዊት ምውፁስ ኣተሓሳሲብና ይርከብ ኣሎ መንግስቲ ፈደራል በቲ ኣብ ዶባት ዝርከብ ህዝቡ ኣይሓስምኒ ክብል እዩ እዚ ኣመሓዳር ተዛሪቡ። ኣዝዩ ዝገርም ብጣዕሚ ኢኻ ትገረመሎም ዞም ሰባት እዚኦም ንምንታይ ተወሳኺ ሰራዊት ናብ ዶባት ከምፅእ ምስ ሰራዊት ኤርትራ ክዋጋ ዳግም ናብ ኩናት ክንምለስ እዞም ሰባት እዚኦም ባህጎም እሱ እዩ ዕላምኦም እሱ እዩ ኩናት ክፍጠር ሰብ ክዋዳእ ሰብ ክቃተል እሱ እዩ ድሌቶም ካልእ ዋላ ሓንቲ ድሌት የብሎምን ሰብ ንፈልጥ በዓል ስልጣን ንፈልጥ ንሕና ንሰላም ንፍቕሪ ዝፅውዕ ኣብ ባይታ ዘሎ ሓቅታት ንህዝቡ ዝሕብር ኢና ንፈልጥ እዚኦም ግን ኩሉ ግዜ ምጥቋስ ሓሶት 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 በታ ሓሶታት ኣቢልካ ከዓ ዝተፈላለየ ሽግራት ምምፃእ እቲ ዝሓለፈ 3-4 ዓመታት ብሰንኪ ሓሶታቶምን ጃሃርን ካልእን ዘምፅዎ ነገራት ኩናት መፂዎም ነቲ ኩናት ፀዊዐሞ እቲ ኩናት መፂ ለቕሚፅዎም ካብኡ ግን ክመሃሩ ይከኣሉ እዞም ሰባት እዚኦም ኣብ ኩናትን ወረ ኩናትን ክነብሩ ጥራዮም ዝኽእሉ ለሚዶሞ እዮም ነቲ ከምኡ ዓይነት ናብራ ሰላም ኮይኑ ምስ ጎረቤቶም ህዝቢ ብፍቕሪ ክነብሩ ይክእሉን እዮም ኣብ ከምኡ ዓይነት ኩነት ኣእምሮ ክነብሩ ከምዘይክእሉ ገይሮም ውሽጦም እዮም ኢኖሞ እዮም። ንሱ ስለ ዝኾነ የ ካሓጂ ኩናትን ወረ ኩናትን ዳግማይ ናብ መሬቶም ክመፅእ ንጎረባብቲ ህዝብታትን ሃገራትን ንኽልክሙ ፋሕተርተር ዝብል ዘለዉ ዓቕሚ የብሎምን ዓቕሞም ተጨንቂቑ እዩ ኣብ ውሽጢ ሃገሮም ኣብ ውሽጢ ክልሎም ዘሎ ኩነታት ኣዝዩ ተሓሳሳቢ እዩ። ህዝቦም ብጥሜት ይመውት ኣሎ ህዝቢ ብጥሜት ይሃልቕ ኣሎ ህዝቢ ብስርቅን ክትራንን ዓቕሉ ፀይብዎ ኣብታ ክልል ዝርከብ ዘሎ ዝተፈላለዩ ሰራዊት ኣፅዋራቱ ናብ ክልል ኣምሓራ ሸይጣ ኣሎ ሕሉፍ ተሓሊፎዎም እቲ ከበድቲ ዝበሃል ኣፅዋራት ሸይጦም ሲ ሓንቲ ኣይሱዚ ጠያይት ፋሕፋሕ ዝበለ መትሓዘ ዘይብሉ ጠያይት ካብ ባኮ ዝወፀ ብባዴላ ገይሮም ናብ ኣይሱዚ ፅዒኖም ክሸጡ ዝተረኽቡ ኣለዉ
ኣብ ከም ኩነታት ኣወዲቓ ትርከብ ዘላታ ክልል ኣብ ከምዚ ዓይነት ቀውሲ ኣትዩ ዘሎቲ ማሕበረሰብ። ስለዚ ኣብ ከምዚ ዓይነት ኩነታት ዘላ ክልል ነቲ ውሽጣዊ ኩነታት ኣብ ክንተረጋግእ ነቲ ብጥሜትን ካልእ ነገራትን ዝግረፍ ዘሎ ህዝቢ ብኸመይ ካብ ጥሜትን ካልእ ነገራትን የድሕንዎ ክንዝሓስቡ ከምዚ ዓይነት ሃተፍተፍ እንዳበልካ ነቲ ኣብ ህንፀትን ልምዓትን ምዕባልን ዝርከብ ዘሎ ህዝቢ ንድሕሪት ንምምላስን ብኩናትን ወረ ኩናትን ንምርባሹ ከምዚ ዓይነት ፕሮፓጋንዳን ዜናዊ መናፍሕን ምግባር ተታሒዞም ይርከቡ ኣለው። እዚ ግን ኣባይታ ዝቕይሮ ኩነት ከምዘየለ እዞም ሰባት እዚኦም ክፈልጡ ይግባእ። ኤርትራዊ ኣብ ስርሑ ኣድሂብ እዩ ዝሰርሕ ዘሎ። ሓይልታት ምክልኻል ኤርትራ ሪሞ ዶባቱን ኣውሒሱ ኣብ ዕርድታት እዩ ዝርከብ ዘሎ። ናብኡ ከይዱ ዝትንፋ ኣካል እንተልዩ ክንሪአ ኢና። እዚ ቴሌቭዥን ተዛረበት፣ ሬድዮ ተዛረበት፣ ጋዜጣ ተዛረበት፣ ኣመሓዳሪ ተዛረበ፣ ግን ኣባይታ ዘሎ ኩንነት ዝቕይሮ ነገራት የለን። ድርብ ናይዚ ዝግበር ዘሎ ብውድብ መልክዕ ጸለመን ወፍታትን ግን እንታይ ከምፅእ ሓቢርና ክንሪኦን ክንዕዘቦን ኢና። ንሎሚ ዳልየ ዝነበርኩ ዛዕባታት እዚ ክትሰምዑ ፀናሕኩም እዩ ዝመስል ነይሩ። ፅባሕ ብካልእ ትሕዝቶታት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብረኹም ሸደ ክሬም Funkel Airy Media. Embel watan, wambel meter, inna perhanai.